ኣብ ዞባ ዓንሰባ ብልዕሊ 18 ሚልዮን ናቕፋ ዝስርሓ ዘለዋ ዲጋታትን ራሕያታትን መብዛሕትአን ኣብ ደረጃ ምዝዛም ከም ዝበጽሓ ወኪል ኤሪና ሃብተ ገርግሽ ተስፋማርያም ሓቢሩ። እዚ ዝስዕብ ጸብጻብ ኣዳልዩ ኣሎ፣ ያሲን ሳልሕ ከቕርቦ እዩ። ኣብ ዞባ ዓንሰባ ንኡስ ዞባታት ገለብ፣ ሓመልማሎ፣ ዒላ በርዕድን ከረንን ብልዕሊ 18 ሚልዮን ናቕፋ ሰለስተ ዲጋታትን ሰለስተ ራህያታትን ይስርሓ ኣለዋ። ኣብ ክፍሊ ህንጻዊ ልምዓት ዞባ ሓላፊ ጨንፈር ሕርሻዊ ትሕተ ቅርጺ ኣቶ ገረመስቀል ተወልደ ንኤሪና ኣብ ዝሃቦ ሓበሬታ፣ እተን ብምትሕብባር ሚኒስትሪ ሕርሻ ከምኡውን ሚኒስትሪ መሬት፣ ማይን ኣከባብን ዝስርሓ ዘለዋ ዲጋታትን ራህያታትን ኣብ ውሽጢ ሓሙሽተ ኣዋርሕ ኣብ ደረጃ ምዝዛም ከም ዝበጽሓን ደሓን ዝኾነ ማይ ኣዕቂረን ከም ዘለዋን ገሊጹ። ኣብ ሓመልማሎ ሽልላ፣ ኣብ ዒላ በረድ ገርበጮ፣ ከምኡ እውን ኣብ ከረን ከባቢ ከረን ዘላ ዓደርደ። እዚአን እተን ዓበይቲ ዲጋታት ኩለን ብናይ እምኒ ዝህነጻ ዘለዋ ዲጋታት ክኾና ከለዋ፣ እተን መጠነ ንኡስ ወይ ከዓ ቸግዳማት ንብለን ዘለና ከዓ ኣብ ባሸሪ፣ ኣብ ገለብ፣ ኣብ ወደግን ከምኡ እውን ኣብ ገለብ ዒላ ወጻዕዳ ዝበሃል እዚኣተን ኣብዚ ንኡሳን ዞባታት ዝርከባ እየን። ኣብዚ ሕጂ እዋን እተን ሰለስተ ዲጋታት ክርእየን ከለና ጽቡቕ ዝኾነ ማይ ሒዘን ኣለዋ። ዋላ እተን ዘለዋ ቸግዳማት እውን ጽቡቕ ማይ ሒዘን ዳርጋ ምሉእ ምሉእ መሊአን ኣብ ምፍሳስ ደረጃ እየን በጺሐን ዘለዋ ማለት እዩ። እቲ ዕላማ ኪንዮ ምውሓስ ስተ ማይ ህዝብን ጥሪትን ንሕርሻዊ ልምዓት እውን ዝጠመተ ምዃኑ ዝጠቐሰ ኣቶ ገረመስቀል፣ ኣብ ትሕቲአን ዝርከብ ልዕሊ 180 ሄክታር ብምልማዕ ኣብ ምውሓስ ጠለባት ናይቲ ከባቢ ዓቢ ኣስተዋጽኦ ክህልወን ምዃኑ ኣረዲኡ። ንተራን ኣበርክቶን ህዝቢ ኣብ መስርሕ ህንጸተን ዲጋታትን ራህያታትን ብምውጋስ ድማ፣ ምስ ተዛዘማ ብድበት ንኸይመልኣ ማይ ኩዖታተን ንምፍዋስ ኣብ ዝካየድ ጻዕሪ ብውህደት ክሰርሕ ጸዊዑ። ኣብቲ ዕማም ተዋፊሮም ካብ ዘለዉ ኣብ ዝሃብዎ ርእይቶ፣ እተን ዲጋታትን ራህያታትን ኣብ ከባቢኦም ንዝነበረ ሽግር ስተ ማይ ህዝብን ጥሪትን ኣብ ምፍታሕ ይኹን ልምዓት መስኖ ኣብ ምዕባል ልዑል ተራ ስለ ዘለወን፣ ኩሉ ካብኦም ዝሕተት ንምምላእ ዘለዎም ድልውነት ኣረጋጊጾም። ቀደም ጀራዲን ይኸውን ኣይነበረን። ሕጂ ግን ብጽርግያ ዝሓልፉ ብየማን ብጸጋም ብዙሕ ለውጥታት ናይ ልምዓት ጀራዲን ዝሕጉስ ለምለም እንዳርኣዩ ይሓልፉ። ካብ መጀመርታ ሕኛ ስጋዕ መወዳእታ ከምዚ ጉልበት ኣብዚ ዝፈሰሰን ከምዚ ገይሩ ሰብ ተሳተፈን ኣነ ርእየ ኣይፈልጥን። ስጋብ ሕጂ ዋላ ሓንቲ ጸገም ዘጋጠመና ከ የለን። በጀካ ሆይል ዝሰርሕ እምበር ድሕሪ ዝብል ሰብ ኣይርኤና። እሱ ስለ ዝገበርና ከ ኣብዚ በጺሑ። ብቕዓት ተምሃሮ ንምብራኽ በብከባቢኡ ዝተፈላለየ ንጥፈታት እዩ ዝካየድ። ንዝተኻየደ ጻዕርን ውጽኢቱን ብግቡእ ምግምጋም ድማ ኣገዳስነቱ ዕዙዝ እዩ። ኣብ ዞባ ሰሜናዊ ቀይሕ ባሕሪ ዝተኻየደ ዓውደ ዘተ ነዚ ንምንጻር ዝዓለመ እዩ። ወኪል ኤሪና ኢብራሂም ዑመር ንዘዳለዎ ጸብጻብ ገረመስቀል ገረዝጊሄር ከቕርቦ እዩ። ኣብ ዞባ ሰሜናዊ ቀይሕ ባሕሪ ብቕዓት ተምሃሮ መባእታ ንምሕያል ዝሕግዝ ዓውደ ዘተ ብ4 ነሃሰ ኣብ ከተማ ባጽዕ ተኻይዱ። ኣብዚ ሓለፍቲ ጨናፍር፣ ሱፐርቫይዘራት፣ ዳይሬክተራትን መማህራንን ዝተሳተፍዎ ዓውደ ዘተ፣ ኣብ 12 ናይ መባእታ ኣብያተ ትምህርቲ ናይ ዝተኻየደ ኣብ ሳልሳይን ሓሙሻይን ክፍሊ ዘተኮረ መጽናዕቲ ውጽኢት ክቐርብ እንከሎ፣ ሓያልን ድኹምን ጎንታት ተገምጊሙን ናይ 3 ዓመት ውጥን ትግባረ ተዳልዩን። ብዘይካዚ፣ ባህሊ ንባብ ኣብ ተምሃሮ ብምስራጽ ብቕዓቶም ንምብራኽ፣ ክለባት ንባብ ንምብርባር ኣብ ዝሕግዝ መዳያት ዘተን ክትዕን ድሕሪ ምክያድ፣ ኣብያተ ትምህርቲ ረብረብያን ለዓይተንን ናይ ዓወታተን ምስጢር ከም ተመክሮ ኣካፊለን። ተሳተፍቲ ኣብ መወዳእታ፣ ብቕዓት መማህራን መባእታ ንኽሕይል ተወሳኺ ስልጠናታት ክወሃብ፣ ዋሕዲ መጻሕፍትን መማህራንን ጠመተ ክግበረሉ ዝብሉን ካልኦትን ርእይቶታት ኣቕሪቦም። ሓላፊ ጨንፈር ሚኒስትሪ ትምህርቲ ዞባ ሰሜናዊ ቀይሕ ባሕሪ መምህር ረሺድ መሓመድ ዑስማን ኣብ ዘስምዖ ቃል፣ ኣብ ዓመተ ትምህርቲ 2017/18 ክስርሓሉ ድሉው ኮይኑ ዘሎ ውጥን ትግባረ ካብ ክውንነት ዝብገስን ብዙሕ መድረኻት ዝሰገረን ምዃኑ ብምሕባር፣ ዕዙዝ ተሳትፎ ሕብረተሰብ ብሓፈሻ፣ መማህራን ድማ ብፍላይ ወሳኒ ከም ዝኾነ ኣስሚሩሉ። ኣብ ሚኒስትሪ ትምህርቲ ዳይሬክተር ጨንፈር ምምዕባልን ምውጣንን ካሪክለም ኣቶ ኣብርሃም ርእሶም ድማ፣ ብቕዓት ተምሃሮ ንምብራኽ ብዝለዓለ ይስርሓሉ ከም ዘሎ ጠቒሱ፣ ቀንዲ ደፋኢ ሓይሊ ናይ ለውጢ መማህራን ስለ ዝኾኑ፣ ኣካዳሚያዊ ዓቕሞም ንምሕያል ናይ ስልጠና መደባት ተሰሪዑ ከም ዘሎ፣ እኹልን ምዕሩይን ቀረብ መጻሕፍቲ ክህሉ ድማ ይስራሕ ከም ዘሎ ገሊጹ። ፈጻሚ ቦርድ ሃገራዊ ማሕበር ደቂ ኣንስትዮ ኤርትራ ካብ 3 ክሳብ 5 ነሓሰ ኣብ ኣስመራ ኣብ ዘካየዶ ኣኼባ፣ ናይ ቀዳማይ መንፈቕ ንጥፈታት ብምግምጋም፣ ኣብ ትግባረ መደባት ሓድሽ ስትራቴጂካዊ ውጥን ስራሕ ዘትዮም። ኣብዚ ሓለፍቲ ክፍልታትን ዞባታትን ዝተረኽብሉ ኣኼባ ፈጻሚ ቦርድ፣ በብዞባኡ ናይ ዝተሰላሰለ ንጥፈታት ከምኡውን ትግባረን ኣድማዕነትን ናይቶም ዕላማታት ማሕበር ምስማርን መነባብሮ ደቂ ኣንስትዮ ንምምሕያሽን ዝተዓሙ መደባት ብደቂቕ ተገምጊሞም። ብመሰረት ጸብጻባት፣ ደረጃ ንቕሓት ደቂ ኣንስትዮ ንምዕባይ፣ ቁጠባዊ ዓቕሚ ደቂ ኣንስትዮ ክብ ንምባልን ብትምህርቲ ከም ዝስጉማ ንምግባርን ጥዕነአን ተሓልዩ ጥዕና ሕብረተሰብ ንኽወሓስ ከምኡ እውን ሃሰይቲ ልምድታት ንምውጋድ ዝተሰላሰሉ መደባት ዘተባብዕ ውፅኢት ከም ተረኽቦም ተሓቢሮም። ፕሬዚደንት ሃማደኤ ወይዘሮ ተኽኣ ተስፋ ሚካኤል ኣብ ዘስማዓቶ መደረ፣ ሃማደኤ ራእዩን ዕላማታቱን ንምጭባጥ በብእዋኑ ስትራቴጂካዊ ውጥናት እናሰኣለ ክሰርሕ ምጽንሑ፣ እዚ ድማ ተዓቃኒ ስራሕ ክዕመም ዘኽእሉ ከም ዝኾነ ኣብሪሃ። ኣብ መወዳእታ ኣብ ዝቕጽል ካልኣይ መንፈቕ ፖለቲካዊ ንቕሓትን ተሳታፍነትን ደቂ ኣንስትዮ ንምዕባይ ክካየዱ ዝጸንሑ መደባት ንምድንፋዕ፣ ውዳቤታት ደቂ ኣንስትዮ ንምሕያል፣ ዓቕሚ ካድራት ንምዕባይ፣ ኣበርክቶ ደቂ ኣንስትዮ ንምሕያል ከምኡ እውን ሃሳይ ልምድታት ንምውጋድ ብውህደት ክስራሕ ኣብ ምርድዳእ ተበጺሖም። ኣብ ንኡስ ዞባ ጊንዳዕ ሕርሻዊ ምህርቲ ንምድንፋዕ ዝካየድ ዘሎ ጻዕሪ ብዝሓየለ ክቕጽል ከም ዘሎ ኣመሓዳርቲ ንኡስ ዞባ ምስ ነበርቲ ከተማ ጊንዳዕ ኣብ ዘካየዶ ርክብ ገሊጾም። ኣቶ ዑመር ያሕያ ኣብ ዝሃቦ መግለጺ፣ ክራማት ባሕሪ ቅድሚ ምጅማሩ ኣብ ምጽጋን ከትርታት፣ ዛላታት፣ መእለይ ወሓይዝን ዓግማትን ዘተኮረ ስራሓት ይካየድ እኳ እንተኾነ፣ ብኣድማዕነት ክቕጽል ስለ ዝግባእ ህዝቢ ውዳቤታቱ ብምሕያል ኣበርቲዑ ክደፍኣሉ ተላብዮም። ተሳተፍቲ ድልውነቶም ድሕሪ ምርግጋጽ፣ ዝትከል ኣግራብ ምክትታል ክግበረሉ፣ ንምጋህጫ ዝኸውን ቦታታት ድማ ክፍለ ዝብልን ካልእን ርእይቶታት ኣቕሪቦም። ክቡራት ተኸታተልትና፣ ዜና ውሽጢ ሃገር ኣብዚ ተፈጺሙ ኣሎ። ድሕሪ እዚ ሓጻር መሰጋገሪት ሙዚቃ ሃገራዊ ዜናታት ሒዘልኩም ክምለስ እየ። ምክትታልኩም ክትቅጽሉ ደጊመ ብኽብሪ ይዕድም። ኢራን ምስ ማሕበረሰብ ዓለም ኣብ ሃናጺ ጽምዶ ክትኣቱ ቅርብቲ ምዃና ፕሬዚደንት ሓሰን ሩሓኒ ገሊጾም። ፕሬዚደንት ሩሓኒ ነዚ ዝሓበረ ንኻልኣይ እብረ ፕሬዚደንት ኮይኑ ከገልግል ዳግም ድሕሪ ምምራጹ ብ5 ነሓሰ ኣብ ከተማ ጣህራን ቃለ መሓላ ኣብ ዝፈጸመሉ ኣጋጣሚ እዩ። ኢራን ኣብ ዝሓለፈ ኣርባዕተ ዓመታት ኣብ ቁጠባ፣ ዲፕሎማስን ካልእ መዳያትን ጽቡቕ ገስጋስ ከም ዘርኣየት ዝሓበረ ፕሬዚደንት ሩሓኒ፣ ኣብ ዝስዕብ ናይ ኣርባዕተ ዓመታት መሪሕነቱ ነቲ ገስጋስ ንምድንፋዕ ክሰርሕ ቃል ኣትዩ። እዚ ከምዚ ኢሉ እንከሎ፣ ኢራን ኒውክለሳዊ መደባታ ብዝምልከት ንዝተበጽሐ ስምምዕ ከም ተኽብሮ ዝገለጸ ፕሬዚደንት ሩሓኒ፣ ኣሜሪካ በቲ ጉዳይ ኣመሳሚሳ ትወስዶ ዘላ በይናዊ ናይ እገዳ ስጉምቲ እንተዘየቋሪጻቶ፣ ሃገሩ ነቲ ኣብ ልዕሊኣ ዝውሰድ ስጉምትታት ዓጸፌታ ክትምልሰሉ ክትግደድ ምዃና ኣጠንቂቑ። ባይቶ ኣሜሪካ ኣብ ልዕሊ ኢራን ሓድሽ እገዳ ከጽድቕ ኣብ ዝሓለፈ ወርሒ ከም ዘድመጸ ኣይርሳዕን። ኣብ ፈረንሳ ልዑል ስግኣት ግብረ ሽበራዊ መጥቃዕትታት ከም ዘሎ ሚኒስትሪ ውሽጣዊ ጉዳያት ሃገር ብ5 ነሓሰ ሓቢሩ። መሰረት ሓበሬታት ሚኒስትሪ፣ ልዕሊ 700 ዜጋታት ፈረንሳ ምስቲ ኣብ ዞባ ማእከላይ ምብራቕ ዝንቀሳቐስ ዳዒሽ ከም ተጸንበሩ፣ ኣስታት 270 ካብኣቶም ድማ ድሮ ተመሊሶም ጸጥታዊ ስግኣት ፈጢሮም ከም ዘለዉ ተፈሊጡ። ኣብታ ሃገር ግብረ ሽበራዊ መጥቃዕቲ ንምግታእ ጽዑቕ ጸጥታዊ ሓለዋ ይካየድ እኳ እንተሎ፣ ሙሉእ ብሙሉእ ዝዓግቶ ግን ኣጸጋሚ ምዃኑ እቲ ሚኒስትሪ ኣረዲኡ። ፈረንሳ ብጸጥታዊ ስግኣት ኣብ 2015 ዝኣወጀቶ ህጹጽ ናይ ሓደጋ እዋን ድንጋገ ከም ዘልዓለቶ፣ እንተኾነ ግን ንኣባላት ጸጥታን ፖሊስን ሙሉእ ስልጣን ብምሃብ ጸጥታዊ ስርሒት ተካይድ ከም ዘላ ጸብጻባት የመልክቱ። ኣብታ ሃገር ክካየድ ብዝጸንሐ ተደጋጋሚ ግብረ ሽበራዊ መጥቃዕትታት ኣማኢት ሰባት ከም እተቐትሉ ይግለጽ። ኣብ ፈረንሳ ጥራይ ዘይኮነ፣ ኣብ ሓያሎ ካልኦት ሃገራት ኤውሮጳ እውን ተመሳሳሊ ስግኣት ተኸሲቱ ከም ዘሎ ይፍለጥ። ሩስያን ኣሜሪካን ኣብ መንጎአን ድሕሪ ዝተፈጥረ ሓድሽ ምፍሕፋሕ ብ6 ነሓሰ ንፈለማ ግዜ ዘትየን። እቲ ዘተ ጸሓፊ ጉዳያት ወጻኢ ኣሜሪካ ሬክስ ቲለርሰን፣ ሚኒስተር ጉዳያት ወጻኢ ሩስያ ሰርጌይ ላቭሮቭን ጎኒ ጎኒ እቲ ኣብ ፊሊፒንስ ዝካየድ ዘሎ ዋዕላ ኣባል ሃገራት ኣስያን እዮም ኣካይዶሞ። ክልቲኦም ሰበ ስልጣን ዝበጽሕዎ ስምምዕ እኳ እንተዘየለ፣ እቲ ተፈጢሩ ዘሎ ዘይምቅዳው ብዛዕባ ዝፍትሓሉ መዳያት ከም ተዘራረቡ ግን ተፈሊጡ ኣሎ። ኣሜሪካ ኣብ ልዕሊ ሩስያ ሓድሽ እገዳ ድሕሪ ምጽንዓ፣ ሩስያ መልሰ ግብሪ ድሕሪ ምውሳዳን ዝምድነአን ናብ ዝለዓለ ጥርዙ ከም ዝዓረገ ጸብጻባት የረድኡ። ሩስያ ነቲ ተፈጢሩ ዘሎ ሓድሽ ወጥሪ ናይ ንግዲ ውግእ ክትብል ምግላጻ ዝፍለጥ እዩ። ብሪጣንያ ካብ ኤውሮጳዊ ሕብረት ንክትወጽእ 40 ቢልዮን ኤውሮ ክትከፍል ድልውቲ ከም ዘላ ኣፍሊጣ ኣላ። ኤውሮጳዊ ሕብረት ብብሪጣንያ ናይ ምውጻእ መስርሕ ከተውሕስ ብውሕዱ 60 ቢልዮን ኤውሮ ክትከፍል ምዃና ክገልጽ ምጽንሑ ዝፍለጥ ኮይኑ፣ እታ ሃገር ግን 40 ቢልዮን ኤውሮ ጥራይ ክትከፍል ከም እትኽእል ሓቢራ ኣላ። እታ ሃገር በቲ ሕብረት ተተሚኑላ ዘሎ መጠን ገንዘብ እንተዘይከፊላ፣ ድሕሪ ምውፅኣ ምስ ኣባል ሃገራት ሕብረት ዝህልዋ ንግዳዊ ሽርክነት ውሑስ ከም ዘይከውን እዩ ዝግለጽ። ክልቲኦም ወገናት ኣብ ክፍሊት ጥራይ ዘይኮነ፣ ኣብ መሰል ዜጋታትን ካልእ ጉዳያት እውን ከም ዘይተረዳድኡ ጸብጻባት የመልክቱ። ንመስርሕ ምውፃእ ብሪጣንያ ብዝምልከት ኣብ ከተማ ብራስለስ ቤልጅየም ዝተኻየደ ክልተ ዙርያታት ዝርርባት ዝጥቀስ ፍረ ከም ዘይተረኽቦ ይፍለጥ። ብሪጣንያ መስርሕ ምውፃኣ ካብቲ ሕብረት ኣብ ወርሒ መጋቢት 2019 ከም እትዛዝሞ እያ እትገልጽ። ሜክሲኮ ኣገዳስነት ጸባ ኣደ ንምንጽብራቕ ብ5 ነሓሰ ፌስቲቫል ጸባ ኣደ ኣካይዳ። ኣብቲ ኣብ ሜክሲኮ ሲቲ ዝተኻየደ ፌስቲቫል ብርክት ዝበላ ኣዴታት ኣብ ኣደባባያት ንደቀን ከጥብዋ ከም ዝወዓላ ተፈሊጡ። ኣብ ሜክሲኮ ዝሓለፈ ዓመት እውን ተመሳሳሊ ፌስቲቫል ተወዲቡ ምንባሩ ጸብጻባት የረድኡ። ብመሰረት ጸብጻባት ሕቡራት ሃገራት ዓመታዊ ሚልዮናት ትሕቲ 5 ዓመት ዝዕድሚኦም ህጻናት ክፍወሱ ብዝኽእሉ ሕማማት ከም ዝሞቱ፣ ፍርቆም ድማ እኹል ጸባ ኣደ ብዘይምርካቦም ምዃኑ ተፈሊጡ። ጸባ ኣደ ኣብ ርእሲ እቲ መኣዛዊ ትሕዝትኡ ካብ ዝተፈላለየ ሕማማት ከም ዝከላኸል ክኢላታት ጥዕና ይሕብሩ። እኹል ጸባ ኣደ ዝረክብ ህጻን ሕማማት ናይ ምክልኻል ዓቕሙ ብ6 ዕጽፊ ከም ዝዓቢ ይግለጽ።